تسفالوني علوني أب حمشاي كفال أب ونجيل ماتيوس معرف إسران حمشتن كاب فقدي شوعت خصاب فقدي تشعت إنا نرئي ونجيل ماتيوس معرف إسران حمشتن فقدي شوعت شعو تندناقل كلن تنسين كأكنديلن أدالوا شعو تندناقل كلن تنسين كأكنديلن أدالوا أبز خفلون معاسي لنا مسنحتت نرغبو ملسي شعو زبليو إذا خا نتي ناي ጭራሕ مراح ግዜ ነቲ መርዓዊ ክትቀበላ ውፃ ዝብል መፃ ግዜ ዘመልክትዩ እዚ ግዜ ካብ ድቃሰን ክትንስኣ ነተንደናግል ዝጥዕም ኣይኮነን ከመይሲ ፍርቂ ለይቲ ካብ ድቃስ ክንትንስእ ከቢድ ስለ ዝኾነ ማለት እዩ ይኹን እምበር ኩለን እተንደናግል ካብ ድቃሰን ተንስኤን እየን እዚ ጥራሕ ዘይኮነ ነቲ ምምፃእት መርዓዊ ዘበስር ድምፂ እውን ሰሚዕኖ እየን ንሳተን እውን ብወገነን ቀቀንዴለን ብምድላው ምላሽ ሂበን እየን እዚ ግና ናይተን ደናግል ናይ ትግሃት ውፅኢት ዘይኮነስ ናይቲ ጭራሕ ምራሕ ውፅኢት እዩ እዚ ግዜ ናይ ከቢድ ድቃስ ግዜ እኳ እንተኾነ ካብቲ ጭራሕ ምራሕ ዝተልዓለ ግና ሽዑ ኩላትና ክንነቅሕ ናይ ግድነት እዩ ሽዑ ዘይምንቃሕ ዝከኣል ኣይኮነን ሽዑ ዝህሉ ምንቃሕ ግና ተወሳኺ ምድላው ክንገበር ዝሕግዘና ኣይኮነን ከምታ ሸዓ ንፀንሓ ኮይና ንግለፀሉ ግዜ እዩ እቲ ክስተት ምቕባል እቲ መርዓዊ እውን ኣብ ቅድሚ ዕንትና ከም ዝፍፀም እናረአናዮ ከም ዝፍፀም ዘመልክት እዩ ወንጌል ማቴዎስ ምዕራፍ 25 ፍቕዲ 8 እተን ዓያሱ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና በለአን ጭራሕ ምራሕ ስለ ዝኾነ መርዓዊ ክትቅበላ ውፃ ዝብል መልእኽቲ ስለ ዝመፀ እቲ ኩነታት ሙሉእ ብምሉእ ተለዊጡ እዩ ድቃስ ጠፊኡስ ፍጹም ምንቃሕ ኮይኑ ናይ ትኻስን ናይ ድቃስን ግዜ ተወዲኡ ጉያ ጉያ ምባል ተጀሚሩ ስለ ዝኾነ ድማ ቀንዴል እተን ደናግል ክበርህ ጀሚሩ እዩ ይኹን እምበር ቀንዴል እተን ዓያሱስ ኣብ ቅድሚ እቲ ጭራሕ ምራሕ ደው ክብል ኣይከኣለን በቲ ኩነታት ምቕባል እቲ መርዓዊ ክናወፅን ከንቀጥቅጥን እዩ ጀሚሩ እቲ ኣብ ቀንዴለን ዝነበረ ዘይቲ ንምቕባል እቲ መርዓዊ ከኣክለስ ይትረፍ ኣብ ቅድሚ እቲ ኩነታት ደው ንምባል እኳ ዝበቅዕ ኮይኑ ኣይተረኸበን እዚ ኸዓ ምስቲ መርዓዊ ፊት ንፊት ቅድሚ ምርኻብና ምድላውና ዝፍትሽ ክስተት ከም ዘሎ ዘመልክት እዩ እወ ምድላው ነፍሲ ወከፍና ዝፍትሽ ክስተት ኣብ ቅድሜና ኣሎ ብድንገት ክንፍተሽ ዘይንፈቱ እኳ እንተኾነ ሃንደበታዊ ፈተሻ ዝሰንብደና እኳ እንተኾነ ምድላው ነፍሲ ወከፍና ክፍተሽ ግና ናይ ግድነት እዩ ገጽ እቲ መርዓዊ ክንርኢ ንኽእል በዚ ፈተሻ ክንሓልፍ እንተኽኢልና ጥራሕ እዩ ከይተፈተሸ ናብ ቤተ መንግስቲ ክኣቱ ዝኽእልከ መን እዩ ስለ ዝኾነ ድማ በብጊዜኡ ንህይወትና ባዕልና እናፈተሽና ክንከይድ ኣገዳሲ ይኸውን ሎሚ ንህይወትና ባዕልና ዘይንፍትሻ እንተኾይንና ግና ጽባሕ እቲ ኩነታት ብድንገት ክፍትሻ እዩ ኣብ ቅድሚ ሰባት ጽቡቓት ኮይና ክንረአይና ንደሊ ስለ ዝኾነ ድማ ኣብ ትርኢትናን ክዳናን ጫማናን ፍሉይ ትኹረት ንገብር ኢና እዚኣቶም ጽቡቓትን ጽሩያትን ኮይኖም ክርከቡ ድማ ዝከኣለና ኩሉ ንገብር ኢና ኣብዚ ናይ ዒንትና ግደ ዝለዓለ እዩ ጽሬትን ጽባቐን ጫማናን ክዳናን ብዒንትና ብምርኣይ ነስተኻኽሎም ኢና ነቶም ብዒንትና ብምርኣይ ክንስተኻኽሎም ዘይንኽእል ክፍለ ኣካላት ሰውነትና ድማ መስትያት ተጠቒምና ነስተኻኽሎም ኢና ምስትኽኻል ጠረን ጫማና ክዳናን ሰውነትናን ድማ ናይ ኣፍንጫ ግደ እዩ ንጽባቐና ጽባቐ ክንውስኸሉ ኣገዳሲ ኮይኑ ምስ ዝርከብ ድማ መፀባበቒ እውን ንጥቀም ኢና ኣብ መወዳእታ ድማ ናይ ሰባት ርእቶ ምቕባልና ዝተርፍ ኣይኮነን ኣብዚ ድማ እቲ ግደ ናይ እዛንና እዩ ኮታስ ኩላቶም ናይ ስምዒት ሕዋሳትና ጥዑያት ክኾኑ ኣገዳሲ ይኸውን እዚ ኩሉ ሃልኪ ግና ኣብ ቅድሚ ሰባት ጽቡቓት ኮይና ንኽርከብ እዩ ኣብ ቅድሚ ኣምላኽከ
ኣብ ቅድሚ ኣምላኽ ጽቡቓት ኮይንና ክንርከብ ሃረርታ ኣለና ዶ? ነቲ ኣብ ቅድሚ ኣምላኽ ዘለና ምስልናኸ ንሪኦ ዶ? ነስተኻኽሎ ዶ ኸኢና? እተን ነቲ ናይ ውሽጢ ሰብና ዝርያ ዓይንቲ ልብናኸ ጥዑያት ድየን? ነቲ ብዒንቲ ልብና ክንሪኦ ዘይንኽእል ክፍሊ ናይ ውሽጢ ሰብና ንምስትኽኻልከ መስትያት ቃል ኣምላኽ ንጥቀም ዲና? ኣምላኽከ ብዛዕባታ ኣብ ቅድሚኡ ዘለና ምስሊ ይዛረበና ዶ? ንዕኡ ዝሰምዓ ኣዛንከ ኣለዋና ዶ? እቲ ኣብ ቀዳማይ ጴጥሮስ 3:3 ተጠቒሱ ዘሎ ስልማት ናይ ውሽጢ ሰብና ማለት እውን ለዋህን ህዱኡን መንፈስ ስልማትና ጌርናዮ ዲና? ኮታስ ስምዒት ሕዋሳት ናይ ውሽጢ ሰብና ጥዑያት ድዮም? ካብዚኣቶም ኣብ ገሊኦም ጉድለት ምዝህሉ ግና ንህይወትና በብግዚኡ ብመስትያት ቃል ኣምላኽ እናረኣናያ ዘይንኸይድ እንተኾይንና ግና ዓሪቕና እናሃለና ለቢስና ዘለና ጥራሕና እናሃለና መሊእና ዘለና ክምስለና ይኽእል እዩ። ራእይ ምዕራፍ 3:17 ዘረጋግጸልና እዚ እዩ። ዓሪቕና እንተሊና ዓሪቕና ከም ዘለና ጥራሕና እንተሊና ድማ ጥራሕና ከም ዘለና ግና በቲ ጭራሕ ምራሕ ክፍለጥ እዩ። ኣብቲ ናይ ፈተሻ እዋን ክረአ እዩ። ንህይወትና ባዕልና ዘይንፍትሻ እንተኾይንና ግና ኣብ ቅድሚት ኩነታት ደው ክንብል ኣይንኽእለን ኢና። እተን ዓያሱ ደናግል እምበኣር ኣብ ቅድሚት ኩነታት ደው ክብላ ስለ ዘይከኣላ ነተን ለባማት ደናግል ክምሕፀነአን እየን ጀሚረን። ካብ ዘይትኽን ዘይቲ ሃባና ተዋሪድና ካብዚ ውርደት እዚ ኣድሕናና ክብላ እየን ጀሚረን። እዚ ከም ዝኸውን ኣቐዲመን ኣይሓሰባን፣ ክሓስባ ግና ነይሩወን። ኣቐዲመን ንህይወተን ኣይፈተሻን፣ ክፍትሻ ግና ነይሩወን። ኩነታት ምቕባል እቲ መርዓዊ እንታይ ከም ዝመስል ክፈልጣ ጊዜ ወሲደን ኣየሰላሰላን፣ ከሰላስላ ግና ነይሩወን። ስለ ዝኾነ ድማ ምስሊ ኩነታት ምቕባል እቲ መርዓዊ ኣይረኸባን። እቲ ዝዓበየ ድኽመተን እዚ እዩ። ቀንዴል እተን ዓያሱ እምበኣር ነዊሕ ክበርህ ዝኽእል ኣይኮነን። እዚ ኸዓ ኣብተን ዓያሱ ደናገል ዝፈጥሮ ስምባድ ቀሊል ኣይኮነን፣ ከቢድ እዩ። እዚ ግዜ እምበኣር ነተን ዓያሱ ደናገል ናይ ቅልውላው ግዜ እዩ። ናይ ህድኣት ግዜ ዘይኮነስ ናይ ሸበድበድ ግዜ እዩ። እዚ ኸዓ ነዚ መርዓ ጉቡእ ትኹረት ናይ ዘይማሃበን ውፅኢት እዩ። ናይ ምዝንግዐንን እኹል ምድላው ናይ ዘይምግባረንን ሳዕቤን እዩ። ኣጠቓቕማ እቲ ዝተዋሃበን ወርቃዊ ዕድል ዝፈልጣ ኣይነበራን። ዕሽነተን ዓብዪ እዩ ነይሩ። ኣብዚ ክፍሊ ንረኽቦ ዕሽነት ብዕቤቱ መወዳድርቲ ዘለዎ ኣይኮነን። ጽባሕ ሸበድበድ ክንብል ንደሊ እንተዳ ኮይንና ሎሚ ክንድቅስ ንኽእል ኢና። ጽባሕ ካብ ቅልውላው ክነምልጥ ንደሊ እንተዳ ኮይንና ግና ሎሚ ክንነቅሕ እዩ ዘለና። ወንጌል ማቴዎስ ምዕራፍ 25:9 እተን ለባማት ከዓ ኣይፋልናን ንኣናን ንኣኻትክንን እንተዘይኣኸለኸ ናብቶም ዝሸጡ ደኣ ኺዳ እሞ ንርእሲ ክንዓድጋ ኢለን መለሳለ። እተን ለባማት ከዓ ኣይፋልናን ንኣናን ንኣኻትክንን እንተዘይኣኸለኸ። እዚ ግዜ ነተን ለባማት ናይ ህድኣት ግዜ እዩ፣ ናይ ስምባድ ግዜ ኣይኮነን። እዚ ከዓ ውፅኢት ነዚ መርዓ ናይ ዝሃብኦ ዓብዪ ቦታ እዩ። ፍረ ናይቲ ኣቐዲመን ዝገበርኦ ምድላው እዩ። ኣብዚ ከዓ እቲ ዝገበርኦ ምድላው ከይባላሾ ክጥንቀቓ ከለዋ ንርኢ። እምቢ ካብ ዘይትና ዘይቲ ኣይንህበክንን። እዚ ናይተን ለባማት ደናግል ምላሽ እዩ። እዚ ከዓ መጠን ምስተውዓለን ዘመልክት እዩ። ኣጠቓቕማ እቲ ዝተዋሃበን ወርቃዊ ዕድል ዝፈልጣ እየን ነይረን። ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን። ኣብዚ ክፍሊ ንረኽቦ ዘይቲ ምስ ዕዳጋ ምትእስሳር ኣለዎ። ማለት እውን ዓዲግና ዋጋ ኸፊልና ነጥርዮ ጉዳይ እዩ። እዚ ዘይቲ ዝሸጡ ነይሮም እዮም፣ ዝዕድጉ እውን ነይሮም እዮም። እዚ ከዓ ዕዳጋ ከም ዝነበረ ዘመልክት እዩ። ናይተን ለባማት ደናግል መልእኽቲ እምበኣር ናብዚ ዕዳጋ እዚ ኪዳ ዝብል ኮይኑ ኢና ንረኽቦ። ዕዳጋ ኩልና ከም ንፈልጦ ሸያጥን ዓዳግን ሸቐጥን ገንዘብን ዘለዋወጥሉ ስፍራ እዩ። ኣብዚ ክፍሊ ንረኽቦ ዕዳጋ እምበኣር ምድራዊ ዘይኮነስ መንፈሳዊ እዩ። ምድራዊ ዕዳጋ ከም ዘሎ መንፈሳዊ ዕዳጋ እውን ኣሎ ማለት እዩ። መንፈሳዊ ዕዳጋ መንፈሳዊ ዘይትን ዕድገሉ መንፈሳዊ ቦታ እዩ። እዚ ከዓ ካብ ቤት ኣምላኽን ካብ
ውሻጠናን ወፃኢ ካልእ ክኸውን ዝኽእል ኣይኮነን። ኣብዚ መንፈሳዊ ዕዳጋ ንሕና ንኸፍሎ ገንዘብ እንታይ እዩ? እዚ መንፈሳዊ ዘይቲ ክንዕድግ እንታይ ኢና ክንከፍል ዘለና? ካብ መጽሓፍ ቅዱስና ከም ንርድኦ ናብዚ መንፈሳዊ ዕዳጋ ብምኻድ እዚ መንፈሳዊ ዘይቲ ንምዕዳግ ንሕና ክንከፍሎ ዘለና ገንዘብ ጊዜ ወይ ድማ ፍቓድ እዩ። ቃል ኣምላኽ ክንሰምዕ ይኹን ከነንብብ ወይስ ክንጸሊ ጊዜ ክንከፍል የድልየና። ነቲ ዝጸለናዮ ጸሎትን ሰማዕናዮ ቃል ኣምላኽን ኣወንታዊ ምላሽ ክንህብ ከዓ ፍቓድና ክንከፍል እዩ ዘድልየና። እዚ ጊዜናን ፍቓድናን ከፊልና ንዕድጎ መንፈሳዊ ዘይቲ እምበኣር እቲ ኣብ ወንጌል ማቴዎስ ምዕራፍ 5 ፍቕዲ 16 ጽቡቕ ግብርኹም ተባሂሉ ዘሎ ንሱ እዩ። እዚ ድማ ኣብ ገላትያ ምዕራፍ 5 ፍቕዲ 22 ፍረ መንፈስ ተባሂሎም ኣብ ዝተዘርዘሩ ዘጠቓለል እዩ። እተን ለባማት ደናግል እምበኣር በቢግዚኡ ናብ ዝዕዳጋ ዝናኸዳ እዚ መንፈሳዊ ዘይቲ ዝዕድጋ እየን። ሓምሻይ ክፋል እዚ ይመስል። ሻሎም። ፍጹም ዘየሐልል ተስፋሎኒ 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 አሎኒ